ሰላም። ሎሚ ክልተ ዛዕባታት ኣለዋኒ። ሓደ ብዛዕባ ካልቸር፣ ንሕና ከም ልማድ ባህሊ፣ ልምዲ፣ ስልጣኔ ገለ እንዲና ንብሎ። ካልቸር ትብል ቃል ትርጉም ስኢነላ ስለ ዘለኹ ኣብኡ ክትተሓጋገዙኒ ክላበወኩም እዩ። ካልኣይ ከኣ ምስኡ ተሓሒዘ ብዛዕባ መጻሕፍቲ ክዛረብ ደለ ኣለኹ፣ ምስ ካልቸር ዝተተሓሓዘ ስለ ዝኾነ። ካልቸር ዝብል ኣምር ብዓረብኛ ተቃፋ፣ ብእንግሊዝኛ ካልቸር። ኣብ ትግርኛ ንካልቸር ወይ ንሰቃፋ ዝገልጽ ልክዕ ብልክዑ ቃል የብልናን ክሳብ ሕጂ። ካልኣይቲ ምስኣ ከኣኒ ኣጎራቢትኩም ክትርእይዋ ደለኩም ኢንተሌክቹዋል። ኢንተሌክቹዋል እንታይ ማለት እዩ? ኢንተሌክቹዋል በቲ ናትና ኣረዳድኣ ምሁር ከምኡ ኢና ንብሎ። ምሁር ኤዱኬትድ እዩ። ብዓረብኛ ሙሰቀፍ ይበሃል። ኢንተሌክቹዋል፣ ሙሰቀፍ፣ ካልቸርድ ኣንድ ሙሰቀፍ ወይ ኢንላይትንድ መተነውር። ንሕና እንታይ ንብሎ ሕጂ? ኢንላይትንድ ክንብል ክንደሊ ከለና ከመይ ጌርና ንገልጾ? ኣብኡ ብዙሕ ሽግራት ስለ ዘለናስ እዞም ቋንቋ ክእለት ዘለኩም ኣብኡታት እንተነጠፍኩም ብዙሕ ክሕግዘና እዩ። መብዛሕትኡ ግዜ እንታይ ኢና ንብል ነንጸርጸር፣ ስለምንታይ ኢና ብሓንሳብ ዘይንኸውን፣ ስለምንታይ ኢና ዘይንሓብር፣ ክቑዝም ኢኻ ትሰምዖ እምበር መፍትሒ ክገብር ኣይትርእዮን ኢኻ። እዚ ከኣኒ ኣነ እቲ መፍትሒኡ ዝመስለኒ ኣብቲ ኣተሓሳስባና እዩ ንገዛእ ርእሱ። ቅድሚ ሕጂ ሓደ ጽሑፍ ኣብ ሳውዝ ኣፍሪካ መስለኒ 8፣ 9፣ 10 ዓመት ትገብር፣ ብድሆ ኣንጻር ኣተሓሳስባና ድዩ ገለ ዝብል ጽሑፍ ወጺኡ ነይሩ። ግን ከም ምንታይ ርእየዮ ንሱ ኣይቀጸለን። ንሕና ኣብቲ ዳያግኖሲስ ብጣዕሚ ንፉዓት ኢና። ናብቲ መፍትሒ ናይ ምቕራብ ብዙሕ ዓቕምታት የብልናን። ሰቃፋ ትብል ወይ እታ ካልቸር ትብል ነገር ብጣዕሚ ኣድላይ ኮይና ትስምዓኒ። ከመይ ጌርካ ሙሰቀፍ ትኸውን ወይ ካልቸር ትኸውን ወይ ሪፋይንድ ከመይ ጌርካ ትኸውን? እዚ ሎሚ ዝዛረበሉ ዘለኹ ብምንታይ መጺኡኒ መስለኩም? ቅድሚ ክልተ መዓልቲ እዚኣ መጽሓፍ መጺኣትኒ ካብ ኮሎኔል ጸጉ፣ ብትግርኛ ተጻሒፋ ነይራ፣ ብእንግሊዝ ተጻሒፋ ስለ ተቐበልኩዋ ሕጂ ቁሩብ ግዜ ነይሩኒ። ኣብቲ እንዳ ሻሂ ከይደ፣ እንዳ ሻሂ ስታርባክስ፣ እንዳ ሻሂ እንዲና ንብሎ፣ ኣብኡ ከይደ ይንብብ ነይረ። ሕጂ ሓደ ዝፈልጦ ሰብ መጺኡ ሰላም ክመልኽ ኢሉ፣ እንታይ ደኣ ትገብር ኢሉኒ፣ ዋላ ቁሩብ ግዜ ኣለኒ እስከ ንብብ መጺአ፣ እንታይ ደኣ እዚኣ ኢሉኒ። ገሊጸሉ መን ከም ዝጸሓፋ። ውይ፣ 250 ገጽ ደኣ መን ከንብቦ ኢሉኒ። እምቧእ ኢለ፣ ሕጂ ከመይ ኣሎ ዓዲ፣ ከመይ ኮይኑ ዓዲ ገለመለ እንዳበልካ ኩሉ ግዜ ክትዛረብ ይሰምዓካ ኢለ። ሕጂ እውን መጺእካ ብኡ ኢኻ ሓቲትካኒ፣ ከመይ ኣሎ ደሃይ ዓዲ? ከመይ ጌርካ ኢኻ ክትርድኦ እቲ ኩነታት ኣብ ዓዲ ዘሎ እንድሕሪ ብዛዕባ እቲ ዓዲ ዘይትፈልጥ ኮንካ? መጽሓፍ ተጻሒፉ ክመጸካ ከሎ ወሲድካ እዋእ እዚኣስ ትሕግዘኒ ኣብቲ ክርድኦ ዝግብኣኒ ብዛዕባ እቲ ዘለናዮ ኩነታት ኢልካስ ድሕረ ባይታ፣ ድሕረ ባይታ እዛ ቃል ፈትዋ እየ። እቲ ድሕረ ባይታ ሒዝካ ምእንቲ ክትፈልጥ ጻዕሪ እንተዘይገበርካስ ከመይ ጌርካ ኢኻ እሞ ክትመሃር? ከመይ ጌርካ ኢኻ ክትፈልጦ እቲ ጉዳይ? እንታይ ንምባል እየ? ዋን ላይነር ትብል ብሓደ ዓረፍተ ነገር ጌርካስ ክትመሃርን ከተምህርን ኣይትኽእልን ኢኻ። እቲ ሓሳብካ ብሰፊሕ ክግለጽ ኣለዎ። እዚ ከኣኒ ኣብ መጽሓፍቲ እዩ ዝርከብ ርእዮ። ሕጂ ንኣብነት ብ91 እቲ ሳይኪ ናይ ኤርትራውያን ወይ ነቲ መንግስቲ ወይ ንኢሳያስ ዝድግፉ ዝነበሩ ሰባት ከመይ ነይሩ እቲ ተሓሳስብኦም? 30 ዓመት ገለ ኮይኑ ሕጂ ካብ ነጻነት ክትዝክሮ ኣይትኽእልን ኢኻ። ግዜ ክሓልፍ ከሎ ዶክመንቴሽን የድልየካ። ንኣብነት እዚኣ ብ91 ካብ ኣስመራ ገዚአያ። እለን ገብራይ ትበሃል ጸሓፈታ። ኣብቲ ግዜ እቲ ገሊኡ የስሕቐኒ ነይሩ፣ ገሊኡ ርእሰይ ነቕንቐኒ፣ ብዙሕ ነገራት ኣለዋ። ኣብቲ ግዜ እቲ ናታ ናይ ብሕታ ጥራሕ ዘይኮነስ ከምቲ ናታ ኣተሓሳስባ ወይ ከምቲ ናታ ኣረኣእያ ዝነበሮም ከኣ ኣሽሓት ነይሮም። ሕጂ ነዚ ክላስ ወይ ነዚ ከፊል ናይ ህዝቢ ኤርትራ ከመይ ከም ዝሓስብ ዝነበረ ክትፈልጦ ብጣዕሚ ተቕልለልካ። ኣብ ታሪኽ ናይ መጻሕፍቲ ክንኣቱ፣ ጉግል መጀመርያ እዚ ኩሉ መጻሕፍቲ ዘሎ ኣብ ዓለም ስካን ገይሮም ኣብ ኢንተርኔት ከእትውዎ ብ2010 ሓደ መጽናዕቲ ገይሮም። ኣብቲ መጽናዕቲ እንታይ ረኺቦም? ሞደርን ሂስትሪ ኦፍ ሂማኒቲ ዘሎ ንፈልጦ ንዝክሮ ዘበልና 29 ሚልዮንን ገለ መለን እዩ፣ ግን 130 ሚልዮን ንበሎ ክቐለልና። ስካን ክገብርዎ ዝኽእሉ ዝኾነ መጽሓፍ ተሓቲሙ ብስርዓት ከም መጽሓፍ ክቕርብ ከሎ መጽሓፍ እዩ። ፍተውዎ ጽልኣዮ ካልእ ነገር እዩ። ምኽንያቱ ገሊኡ መጽሓፍቲ ኣሎ ካብ ክልተ ገጽ ሰለስተ ገጽ ንላዕሊ ከተንብበሉ ዘይትኽእል። ሕማቕ መጽሓፍቲ ማለት ኣይኮነን፣ ግን ነቲ ንዓይ ዘድልየኒ ወይ እቲ ኣነ ክመሃሮ ዝደሊ ነገራት ኣየርውየለይ። ኣነ ይጠቀምኩሉ ማለት ኩሉ ሰብ ኣይጥቀመሉ ማለት ኣይኮነን። ግን ካብዚ 130 ሚልዮን ብናይ 2010 ኢና ንዛረብ ዘለና። ሕጂ ብዚ 9 ዓመት ዝሓለፈ ክንደይ ተጻሒፉ ከኣ ባዕልኩም ገምትዎ። ሕጂ ሳብ ኩሉ እዚ መጻሕፍቲ ገለ ዝጠቕመናን ገለ ክምህረና ዝኽእልን ገለ እቲ ናትና ሸውሃት ዘርዊ መጻሕፍቲ ከም ዘሎ፣ ብሚልዮናት ከም ዘሎ ጥራሕ ንገምት። ኣብዚ ሒዘልኩም መፅእ ኣለኹ ካብ መኽዘን ካብ ገለመለ፣ በብሓደ ክንከዶ ምእንቲ። እዚ መፅሓፍቲ ከመይ ጌርካ ክርከብ፣ ከመይ ጌርካ ይስነድ፣ ከመይ ጌርካ ይስራዕ። ISBN ዝበሃል ኣሎ፣ International Standard of Book Numbering ዝበሃል ኣሎ። 40 50 ዓመት ዝገበረ ስርዓት እዩ። ሕጂ ዝኾነ መፅሓፍቲ እንድሕር ርኢኹም፣ ከምዚ ባርኮድ ዝመስል፣ በቃ ታሪክ ከምዚ ታርጋ ናይ ማኪና ጌርኩም ውሰዶ፣ ወይ ID ናይ ሓደ ወዲ ሰብ ጌርኩም ውሰዶ። ዝኾነ መፅሓፍ ከምዚ ISBN ናምበር ይህልዎ። እዚ ናይ ስነ ፍልጠት መሰረት ዝኾነ ካብቲ ዩኒቨርሲታት ገለመለ ገዲፍካ፣ ብዛዕባ መፅሓፍቲ ንዛረብ ስለ ዘለና፣ ላይብረሪ ኦፍ ኮንግረስ ከይጠቐስና ክንሓልፍ ኣይንኽእልን። ላይብረሪ ኦፍ ኮንግረስ ብ1800 ውሳኔ ተወሲዱ ንኮንግረስ ከም ሬፈረንስ፣ ከም መወከሲ ክኸውን መፅሓፍቲ ይተኣከብ ተባሂሉ ዝተወሰነ እዩ። ሽዑ ባጀት ክንደይ ገይሮም ይመስለኩም? 5000። ነቲ ገዛን ስካፋልን ገለመለን ገለመለን መፅሓፍቲ፣ ገለ ገለ ካርታታት፣ ገለ ክንደይ ሚእቲ ዝኸውን ከዓ መፅሓፍቲ ካብ ዓዲ እንግሊዝ ኣምፂኦም ብኡ እዩ ተመስሪቱ። ሽዑ እንዳዓበየ እንዳዓበየ ይኸይድ ነይሩ። ግዜ ምስ እንግሊዝ ውግእ ምስ ጀመሩ ኣሜሪካ ተቓፂሉ እቲ ላይብረሪ ከም ዘይኮነ ኮይኑ፣ ሕጂ ከም ብሓድስ ኮንግረስ ውሳኔ ወሲዱ እንደገና ክትካእ ኣለዎ እቲ መፅሓፍቲ ዝብል ውሳኔ ስለ ዝወሰዱ፣ ቶማስ ጀፈርሰን 6480 ገለ ዝኸውን መፅሓፍቲ ነይርዎ። ነዚ መፅሓፍቲ እዚ ብ23,000 ንኮንግረስ ሸጥዎ። ስለዚ ኮንግረስ፣ እዚ ላይብረሪ ኦፍ ኮንግረስ ንብሎ ዘለና ክጅምር ከሎ ብ6500 ኣቢሉ መፅሓፍ እዩ ጀሚሩ። ሎሚ ክንደይ ኣሎ መስለኩም? ገለ 40 ሚልዮን ዝኸውን መፅሓፍቲ ኣለዎ። ኣብቲ ከባቢና እንተመፂና ኸ፣ ኣነ ብዝመስለኒ ብናተይ ትዕዝብቲ፣ እቲ ብጣዕሚ ዝተወርየ ኣብቲ ከባቢና ዘሎ፣ ኣብ ቀረባና ዘሎ ዝተወርየ ፀሓፊ ነጂብ ማሕፉዝ እዩ። ነጂብ ማሕፉዝ ግብፃዊ እዩ። ብ1988 ናይ ኖብል ፕራይዝ ብልጫ ዝወሰደ እዩ። ብመፅሓፍቱ ሓንቲ መፅሓፍ ካብኣተን ኣውላድ ጀበላዊ ትብል ኣርእስታ፣ ዳሕራይ ኣውላድ ሓረትና ደቂ ገዛውትና ትብል ተተርጒማ፣ ኣብ መዓት ቋንቋታት እያ ተተርጒማ እታ መፅሓፍ። ብኣ ኖብል ፕራይዝ ወሲዱ። ነጂብ ማሕፉዝ ኣብ ህይወቱ 34 ኖቨል ፅሒፉ፣ 350 ሾርት ስቶሪስ፣ ሓፂር ዛንታታት፣ ብዓሰርተታት ዝኸውን ናይ ሙቪ ስክሪፕት ፅሒፉ። እቲ ሙቪ ዝፀሓፎ ሙቪ ብመዓት ቋንቋታት ተተርጒሙ ተሰሪሑ እዩ ኣብ ሙሉእ ዓለም። 1911 ተወሊዱ፣ ብ2006 ቅድሚ 13 ዓመት እዩ ሞይቱ፣ ኣብ 94 ዕድሚኡ። እሞ ሙሉእ ህይወቱ ክፅሕፍን ብዛዕባ ሊትሬቸር ከምህርን። ኣብ መፅሓፍቲ ካብ ኣተና፣ ቁሩብ ዘን ዘለዋኒ ናይዘን መፅሓፍቲ ከላልየኩም። ኣነ እንታይ እየ ዝሕዝ መስለኩም? እቲ መፅሓፍቲ ንዓይ ይግድሰኒ እዩ ዝብሎ እዩ። እቲ ኣፀቢቐ ዝሕዞ ማለት እዩ። ኩሉ ግዜ ሬፈረንስ ኣብ ቀረባ ዝቐምጦ። ካልእ ግን ይገድሰኒ ኸውን ወይ የንብቦ ኢለ የምፅኦ ዶ ዳሕራይ ኣየገድሰንን ወይ ኣይስሕበንን። ብዛዕባ ሎጂክ፣ ብዛዕባ ፊዚክስ ገለ መለ ዝበሃል ኣሎ። እዚ ናቱ ሰባት ኣለዉ። ኣነ ሊኒን የብለይን ናብኡ። ግን ካልኦት ሰባት ብዛዕባ ፊዚክስ፣ ብዛዕባ ማተማቲክስ ክዛረቡ ከለዉ እሞ ከዓ በላሕቲ ክኾኑ ከለዉ ብጣዕሚ ይስሕበኒ እቲ ዝብልዎ ነገር። ግን እንታይ ይፈቱ መስለኩም? ሂስትሪ፣ ጂኦግራፊ፣ ፖለቲክስ፣ ቋንቋታት። እዘን ኣርባዕተ ግን ኣየሕልፈንን እየ። ሕጂ ኣብዚ ምሳይ ናይ ኡርዱ መምሃሪ መፅሓፍ ኣለኒ፣ ናይ ኢራን ፋርሲ መፅሓፍ ኣለኒ፣ ናይ ፊሊፒኖ ኣለኒ፣ ናይ ሜክሲኮ ኣለኒ። ኩሉ እዚ ቋንቋታት ክመሃሮ ክእል ማለት ኣይኮነን። ግን ካብቲኣ ክልተ፣ ካብቲኣ ሰለስተ፣ ካብቲኣ ኣርባዕተ እንተወሲድካ ይኣኽለካ እዩ። እቲ ኩሪዮሲቲ ናትካ ቁሩብ የርውየልካ። ሕጂ ከምኡ እቲ ዓይነት መፅሓፍቲ እየ። ስለዚ ሎሚ ጀነራል ካብቲ ምስ ታሪክ፣ ምስቲ ቦታና፣ ምስ ኤርትራ ዝተኣሳሰረ እየ ከቕርበልኩም። ንኣብነት እዚ ሕጂ History of Modern Ethiopia ካብ 1855 ክሳብ 1974 ብባህሩ ዘውዴ ደጃዝማች ይመስለኒ፣ ደጃዝማች ባህሩ ወልዴ። እዚ ካብቶም ናይ ኢትዮጵያ ጸሓፍቲ ኢለ ዘድንቖም ሰባት፣ ብዙሕ ዝተማሃርኩ ካብቲ መጽሓፍቶም። ባህሩ ዘውዴ፣ ገለ ሃብለ ስላሴ፣ ሰርጌ ሃብለ ስላሴ ዝበሃል ኣሎ። ብሕልፊ ኣብ ዩኒቨርሲቲ ትማሃር ዝነበረት ናይ ኢትዮጵያ ታሪክ ኣላ። ክንዲ ዝኸውን መጽሓፍ እዩ። ኣብ ገሊኡ ኣላ። እሱ ሓደ እዩ። ሳልሳዮም ከዓኒ ላጲሶ ዲሌባ ዝበሃል። ላጲሶ ዲሌባ ብዛዕባ እቲ ኣብቲ ጀነራል፣ ኣብቲ ጠቕላላ ናይ ኢትዮጵያ ሂስትሪ ዘይትረኽቦ ንሱታት እዩ ዝጽሕፍ። ስለዚ ካብቶም ዘድንቖም ሰለስተ እዚኣቶም እዮም። ሕጂ ለምቅነ ኣብቲ ኢንተርኔት ገለ ይርኢ ነይረ። ብዛዕባ እዛ መጽሓፍ እዚኣ ዘረባ ጀሚሮም ኣለዉ። እዚ ኣሕመድ ባዱሪ ርሕለ ፊ ዛኪራ እዩ ዝብል። ደሓን ሕጂ ከበላሽወልኩም ኣይደልን፣ እንድሕሪ ከተንብብዋ ክኢልኩም ኣንብብዋ። ግን ቱ ሚ ብጣዕሚ ፓርቲዛን መጽሓፍ እያ። እቲ ኣተሓሳስባ ካብቲ 70ታት ኣይወፀን እየ ዝብል፣ እዚ ኣተሓሳስባ እዚ ኣብኡ እዩ ዘሎ። ንኣብነት፣ ብላሂ ጸሎት ግበሩሉ፣ እዚ ሰብኣይ ዑስማን ሳልሕ ሰበ ዝበሃል ሰብኣይ ጸሎት ግበሩሉ። ምክንያቱ ከምኡ ሓድጊ ናይ ስነ ጽሑፍ ዝገደፈ ሰብ ኤርትራዊ የለን ክሳብ ሕጂ። ይመርጽ ነይሩ፣ የተርጉም ነይሩ፣ ይትርጉም ነይሩ። ብጣዕሚ ጽቡቕ ስራሓት ሰሪሑ እዩ። እዚ ሕጂ ንኣብነት البعثة الإنجليزية إلى ملك الحبشة يوحنا سنة 1887، ብ1887 ናይ እንግሊዝ ልኡኽ ንኣጼ ዮሃንስ ክረኽቦም እንዳኸደ ብዛዕባኡ ብዙሕ ታሪኽ ኣሎ፣ ኣብዚ ብዙሕ ነገራት ኣሎ፣ ንኣሽቱ ነገራት። ሕጂ ግዜኡ ስለ ዝሓለፈ ብዙሕ ክጠቕመና ዝኽእል ንሪፍሌክሽን ኮይኑ፣ ከም ባክግራውንድ ክጠቕመና ዝኽእል ብዙሕ ሂስትሪ ኣሎ ኣብዚ። ታሪኽ ኤርትራ በርዶ ዑስማን ሳልሕ ሰበ ናይ ኤርትራ ታሪኽ ዝብል እዩ። ብጣዕሚ ጽቡቕ መጽሓፍ እዩ፣ ካብቲ ዑስማን ሳልሕ ሰበ ዝገደፎ እዩ። እንደገና ኣብዚ ትራቫስኪስ፣ ናይ ትራቫስኪስ መጽሓፍ ዘይፈልጥ ሰብ የሎን፣ ግን እሱ ተርጊምዎ፣ ዑስማን ሳልሕ ሰበ ተርጊምዎ። እዚ من الاحتلال للثورة خلف المنشدي ዝበሃል ኣሎ ብዛዕባ ኤርትራ ዝጸሓፎ። ስለዚ ሓደ ሓደ ግዜ ብዓይኒ ወጻእተኛታት ጌርካ ክትርእዮ እንታይ ከም ዝበሃል ዝነበረ ብዛዕባ እቲ ሰውራና ጽቡቕ ስለ ዝኾነ ብኡ እየ ዝፈትዎ። እዚ ከምዚ خلف المنشدي ዝበሃል ኤርትራ من الاحتلال إلى الثورة ዝብል መጽሓፍ። ዊልያም ቲተገር፣ እዚ እንግሊዛዊ ኣብ ኣዲስ ኣበባ ተወሊዱ፣ ኣብኡ ዓብዩ፣ ብእግሩ ገይሩ ትራቨለር። ሕጂ እዛ መጽሓፍ እዚኣ ካብ ኣዲስ ኣበባ ብምድሪ ዓፈር ገይሩ፣ ብጅቡቲ ክሳብ ዑማን፣ ዘፋር፣ ካብኡ ከኣ ሓሊፉ ንሲርያ፣ ጆርዳን፣ ሌባኖን፣ እስራኤል ኣብኡታት ዝኸደሉ እዩ ዝገልጽ። ሕጂ እቲ ባህሊ ከመይ ከም ዝነበረ፣ እቲ ዘጋጥሞ ዝነበረ ነገራት ስለ ዝገልጽ። ሕጂ ድሩዝ ዝበሃሉ ምሽ ኣለዉ ሃይማኖት ኣብ ሲርያ፣ ሌባኖን፣ ኣብ እስራኤል፣ ኣብዘን ሰለስተ ዓድታት እዮም ዘለዉ። ብዛዕባ ድሩዝ ካብዛ መጽሓፍ እዚኣ ረኺበዮ። ድሕሪኡ ግን ኣብዚ ዓዲ ዓረብ ክነብር ከለኹ መሳርሕተይ ገለ ድሩዝ ስለ ዝነበሩ ካብኡ ኣፍልጦይ ቁሩብ ኣፋፍኖት ካብዛ መጽሓፍ ወሲደ ስለ ዝነበርኩ ካብኡ እየ ከማዕብሎ ጀሚረ ኣፍልጦይ ብዛዕባ ድሩዝ። ስለዚ ከምኡታት ኣሎ ኣኔክዶታል ዘይሓሰብካዮ ትረኽቦ። Things Fall Apart፣ ቺንዋ ኣቼቤ፣ Tears and Laughter፣ ኸሊል ጅብራን። እዚ ኸኣ ካልእ ኣለኩም፣ ሰዒድ ኣሕመድ ኣጀናሒ ዝበሃል ወዲ ደቡብ የመን እዩ። ብ70 ገለ ኣቢሉ ኣብቲ ግዜ ቅያዳ ኣልዓማ ዝነበረትሉ ግዜ ሜዳ ኣትዩ ነይሩ። ውይ፣ ነዛ ቅያዳ ኣልዓማ ዝገብራ ካብታ ኢሳያስ ዝብላ ዝነበረ ካብኣ ዝተቐድሐት መጽሓፍ እያ፣ ግን ብጣዕሚ ጽቡቕ ዶኩሜንታሪ እዩ። ካልቸር ክንብል ከለና ወርልድ ሲቲዘን ክትከውን፣ ኣብቲ ከባቢኻ ዘሎ ናብ ዓለም ዘሎ ነገራትን ክትፈልጥ፣ ዋላ ቁንጭል ቁንጭል ኣቢልካ ከማን ኣጸቢቕካ ክትኣትዎ ተዘይከኣልካ መጻሕፍቲ ብዙሕ እዩ ዝሕግዘካ። እዚኣ ካብተን ናይ እዚ ሚድል ኢስት እዚ ሕጂ ንርእዮ ዘለና ሽግራት፣ ካብ ሱርያ ጀሚርካ፣ ፈለስጢን ጀሚርካ፣ ካብ ቱርኪያ፣ ኩሉ እዚ ከባቢ ንርእዮ ዘለና ሽግራት ዝጸልወና ዘሎ ከምዛ መጽሓፍ እዚኣ ገይሩ ዝገልጾ የሎን። A Peace to End All Peace ትብል እያ። እዚ እቲ ድሕሪ ኦቶማን ኢምፓየር፣ እቲ ናይ ቱርኪ ስርዓት ምስ ወደቐ፣ ነቲ ሃገራት ዝግበር ዝነበረ ውዲታት ከመይ ገይሮም ክመቕልዎ፣ ኣብ መንጎ ፈረንሳይን ኣብ መንጎ እንግሊዝን፣ ሩስያ ከኣ በቲ ናታ ትደሊ። እዚ ኩሉ ሽግራት ኣብቲ ግዜ እቲ ዝተጻወትዎ፣ ነዚ ክትርኢ ከለኻ ብድሕሪ ሕጂ ኣጸቢቑ ክርዳእካ ይኽእል እዚ ዝኸይድ ዘሎ ኣብቲ ከባቢና። ስለዚ እዚኣ እንተረኺብኩማ እቶም ሲሪየስ ንባብ ትፈትዉ ሰባት፣ A Peace to End All Peace እዚኣ ብጣዕሚ ሪኮሜንድ እገብረልኩም። ካልእ ቀደም ኣዲስ ኣበባ ከይድ ከለኹ ኣብ 90ታት መውዓልየ ኣብቲ መርካቶ እቲ መጽሓፍቲ ተራ ዝብልዎ ምሽ ነይሩ ዝሸጥሉ፣ ሰከንድ ሃንድ ገለመለ ካበይ ከም ዝመጸ ኣይትፈልጥን፣ መመሪጽካ ኢኻ ትገዝእ። ሕጂስ ፍቖዶ ከድኩ 5፣ 10 ብዝከኣለኒ ዝረኸብኩ መጽሓፍቲ ሸሚተ ምለስ ነይረ። ሓደ ግዜ እዚኣ ሕጂ ካብኡ ዝገዛእክዋ እያ፣ ንኣብነት ብዙሕ ኣሎ ካብኡ ዝገዛእክዎ። ኣብኣ ደው ኢለ እንዳተጸበኹ ከለኹ ሓደ መጽሓፍ ኣዚዘ ጽባሕ ምጻእ ኢልኒ፣ ጽባሒቱ መጽየስ ጠብቅ ትንሽ ገለ ኢሉኒ፣ ደው ኢለ እንዳተጸበኹ ከለኹ ክልተ ማኪና ፖሊስ መጺኦም ነዛ ቦታ ክብብ ኣቢሎም መገድታት ዓጽዮም። እንታይ ተረኺቡ እንተተባሃለ ደወሉ ደወሉ ገለ ኢሎም እክብካ ብሎም ምስቶም ሸቃጦ ምስ ገለ መለ ምስኣቶም ኣኪቦም ኢሎም ኣብዚ መፅሓፍ ገንዘብ መፅአ፣ ገንዘብ ከፊለዮ ከምፃልካ ኢሉኒ ፅበዮ ኣለኹ እዩ። ኣምፂኦም ደው ኣቢሎሞ ምልእሰሉ ገንዘቡ ኢሎሞ መሊስለይ ገንዘበይ እንታይ ክልተ 30 40 ቅርሺ ኣይደምነኩም እንደ ምዃኑ ይዝክርን መሊስለይ እቲ ገንዘብ። ሕጂ ንኩሎም እቶም ሰብ መፅሓፍቲ ዝነበሩ ብክሻታት መመሊኦም ነቲ መፅሓፍቲ ብማኪና ገይሮም ጓሪቶሞ ከይዶም ንዓኣቶም ከዓኒ ኣሲሮሞም። እንታይ ተረኺቡ እንተበልኩስ እዚኣቶም ነቲ ናይ ዩኒቨርሲቲ ላይብረሪስ ኣንድዮሞ እንዳሰረቁ ፕራይቬት ኮሌክሽንስ ዝነበረ ተኸሲሶም እዮም ገለ ዝብል ዘረባ ሰሚዐ። ድሕሪ እቲ ቦታ እዚ ስቁልካ መገዲ ዝነበረ ዓፂዮሞ፣ በቲ ጥቃ ዋቢ ሸበሌ ሆቴል ገለ ከምዚ ኪዮስክ ገለ መለ ገይሮምሎም እቲ መፅሓፍቲ ኣይግድን ኦፍኮርስ ብስርዓት ተሓዝ ከሎ ስርቂ እንድሕር ደው ኢሉ መፅሓፍቲ ክትረክብ ኣይትኽእልን ኢኻ። ግን ኣብኡ መፅሓፍቲ ነይሩ። There goes the Middle East። እዚ ሕጂ ክሳብ እቲ ዘለናዮ ናትና ናይ ቀርኒ ኣፍሪቃ ክሳብ ንዕኡ ዝትንክፍ እዩ። ቅድሚ ውግእ ዓለም፣ ቅድሚ ካልኣይ ውግእ ዓለም ዝነበረ ኩነታትን ክሳብ ድሕሪኡ ዝነበረን ብዛዕባኡ ዘተንትን እዩ። ስለዚ ብዙሕ ኣፍልጦ ይህበካ እዩ። ስለዚ ሱቕ ኢለ እንደ ዝገዝእ ካብኡ ዝበልኩም ይድረስ ለባለ ታሪኩ። ሕጂ ዝቐደም ከንብቦ ከለኹ መጀመርያ ይስሕቕ ነይረ። ሕጂ ግን ክሪኦ ከለኹ እቶም ናይ ደርጊ እዚ ከም ማንዋል ገይሮም በዚኦም ዝኸዱ ዘለዉ። እዚ እቲ ማንዋል ናቶም። ስለዚ እታ ባንዴራ እዚ እዩ እቲ ሪፕሮዳክሽን ናታ። ትተሓሳስብኦም ከመይ ምዃኑ እንታይ ከም ዝደልዩ ዘለዉ ከዓ ኣፀቢቑ ረዳእካ። እዚ ሕጂ የኤርትራን ቆቁልሽ ዝበሃል ከዓ ሓደ EPRP ዝነበረ፣ እዞም EPRP እንታይ ከም ኢኹም ገለ ኢሎም መፁን ኣለዉ ለምቀነ ኣክሰስ ረኺቡ ነይሩ እቲ ናይ ሴኪሪቲ ሰነዳት ኣክሰስ ረኺቡ ነይሩ። ስለዚ ዝርዝር ኣስማት ዝተኣስሩ ሰባት ዝተቐትሉ መጀመርያ፣ ኣብቲ ኣብ ሰውራ ዝነበሩ መጀመርያ ኣስማቶም እንህልኩም ኣብዚ ብዝርዝር ኣሎ ኣስማት ናይ ኩላቶም እቶም ኣብኡ ዝነበሩ፣ ዓሌቶም ኣይተርፍ፣ ካበይ ከም ዝተሰለፉ ይተርፍ፣ ገለ ይተርፍ ኣሎ። ገሊኡ ኣሎ ንኣሽቱ መፅሓፍቲ ክላሲክ ዘይትድርብዮ ካብቲ ዓቐኑ እቲ ዝና ናቱ ዝበዝሕ ኣሎ። መውስም ልሂጅራ ለሽማል ጠይብ ሳልሕ ሞይቱ ሱዳናዊ እዩ፣ ናይ BBC ብሮድካስተር ነይሩ። ብጣዕሚ ውሩይ ብሮድካስተር እዩ ነይሩ። እዚኣ መፅሓፍ እዚኣ ዳርጋ 30 ብ40 ቋንቋታት ተተርጒማ። Season of Migration to the North። ሕጂ እንታይ እቲ ስደት ናይ ሱዳናውያን ንኤሮፓ ንዓዲ እንግሊዝ ንገለ ክኸዱ ከሎ ብዛዕባኡ እያ ካብ ከባቢን እቲ ካልቸርን እቲ ባህልታት ናይቲ ዓድን ኣፀቢቓ ትገልፆ። እሞ ከዓ ሓደ ወፃኢ ክኸይድ ከሎ ዘጋንፎ ነገራት ኣብቲ ግዜ እቲ ብ40ታት 50ታት ማለት እዩ። ፕሮባብሊ እዚኣ መፅሓፍ እዚኣ ዘይፈልጥ ሰብ ኣሎ ኣይብልን። ጆርጅ ኦርዌል ኣኒማል ፋርም ብብዙሕ ቋንቋታት ተተርጒማ እያ፣ ብትግርኛ እውን ተተርጒማ እያ ሰሚዐ ኣለኹ። ግን ረእይዋ ክትንእስ ክንደይ ጌራ ኣላ? 60 ዓመት 70 ዓመት ጌራ ኣላ። ክሳብ ሕጂ it's just classic። ኩሉ ግዜ ከተንብባ ኣብ ዝኾነ ሰብ ክወት ትገብራ፣ ሰብ ይዝክራ፣ የዕልለላ። እዚ ንሪኦ ዘለና ሕጂ ነገር ከዓኒ እዚ ከም ትንቢት እዩ። ስለዚ ጆርጅ ኦርዌል ነቢ ጆርጅ ኦርዌል ክንብሎ ኢና። ዋላ እዞም ከማን እዚ ተመን ደኺድ ከማን ነቢ ምሽ ይበሃል ኣሎ። ሕጂ ገሊኡ ኣሎ ከዓኒ ሂስትሪ ገለመለ ዘይግደስ ዘየንብቦ ኣሎ። ደቂቕ ፅሑፍ ከምዚ ትሪእዎ ዘለኹም 650 መፅሓፍ ገለመለ እዚ ሄሮዶተስ ዘ ሂስትሪስ ናይ ሄሮዶተስ ስልጣነ ናይ ግሪክ። ሕጂ እቶም ኢንተረስት ዘለኩም ብዛዕባ ናይ ኢትዮጵያን ብዛዕባ ናይ ኤርትራ ናይቲ ከባቢ ናይ ሱዳን ናይ ኢጅፕት ኣብ መበል 19 ክፍለ ዘመን ክሳብ እዚ ናይ ባራዩ ንግዲ እዚ ምስሕሓብ ካብ ቱርኪ ናብ ምስሪ ክኸይድ ከሎ ካብ ምስሪ ኣብ መንጎስ ናይ ማህዲ እዘን ክልተ መፅሓፍቲ I think ፅቡቅ ኢንትሮዳክሽን ይባ። ኣላን ሙርሄድ ዝበሃል 62 ድዩ 63 ዝተፃሕፋ መፅሓፍቲ እየን። ብጣዕሚ ፅቡቃት መፅሓፍቲ እየን። እዚ ዝብለኩም ዘለኹ by the way መብዛሕትኡ ኣብ ኣማዞን ኣሎ። እዚ ካብቲ ሪኮመንድድ፣ I recommend this እዘን መፅሓፍቲ። እዚ እንደገና ሰበ ኩሉ ግዜ ጸሎት ግበርሉ ወጃኹም፣ ኩሉ ግዜ እዝክሮ፣ ዝኾነ መፅሓፍ ክሕዝ ከለኹ ዝክሮ። እዚ ሰነዳት ጥልያን ምስ ምኒልክ ይኹን ምስ ካልኦት ኣብቲ ከባቢ ብናይ ኤርትራ እምበር ብዛዕባ እቲ ምስፍሕፋሕ ትገብሮ ዝነበረትን ዝለዋወጥዎ ዝነበሩ መልእኽቲ ኩሉ ተሰኒዱ ከም ትሪኦ ዘለኹም ብዓረብኛ እዩ። ተሰኒዱ ተተርጒሙ እናልኩም ኣብዚ መፅሓፍ እዚ ተኣኪቡ ኣሎ። ሕጂ እዚ በቃ ካብቲ ክላሲክ መፅሓፍቲ ዝበሃል። እዚኣ ሕጂ ኣልመንሀል ፊ ታሪክ ወኣኽባር ኣልዓፈር፣ ታሪኽን ፍልጠትን ብዛዕባ ዓፈር እዩ ዘስምዕ። الشيخ جمال الدين وابن إبراهيم بن جليل الشيخ وابنه الدكتور هاشم جمال الدين እዮም እቶም ጸሓፍቲ። እዚ ቤተሰብ ናይ ዶክተር መኮንን ትፈልጥዎ? ዓዲ እንግሊዝ ዝቕመጥ ዶክተር መኮንን፣ I think ቤተሰቡ እዮም መስለኒ እዚኣቶም። ብሓደ ኣባሓጎኡ፣ ኣቦኡ፣ I don't know፣ ግን ካብቶም ቤተሰብ እዮም መስለኒ። ብጣዕሚ ዝርዝር ዘሎ ኣብዚ መንእሰይ እዩ። ንሱ እዩ እዚኣ እስከ ተንብባ ደልየካ ኣለኹ ኢሉ ሂቡኒ። እንታይ ደኣ እዚኣ 2 ኪሎ ከዓ ወሲኹለይ ገለ እንዳበልኩ መፅአ፣ ግን ኣብዚ ምስ መፃእኩ ወላ 10 ኪሎ እንተትኸውን ከማን ክስከማ ነይሩኒ። እዛ መፅሓፍ እዚኣ ሪኮመንድ ክገብረልኩም ደሊ እዞም ብዛዕባ ኤርትራ፣ ብዛዕባ ኢትዮጵያ ትግደሱ ሰባት። ንኣብነት እዚ ብዛዕባ ኣሕመድ ግራኝ እዩ። ብመን ተፃሒፉ መሰለኩም? ሸሃብ ዲን ኣሕመድ ብን ዓብዱልቃድር ብን ሳልም ብን ዑስማን ዝበሃል። እዚ ኣብ ዝኸዶ ቦታ ይኸይድ፣ ክሮኒክልስ ናቱ ይፅሕፍ ነይሩ። ናሬተር ናይ ኣሕመድ ግራኝ ነይሩ። ሕጂ ሃይለ መለኮት ከም ዝበለ፣ ልብነ ድንግል ከም ዝበለ፣ ልብና ሓቢጥና እንዲ ብዛዕባኡ ብሓደ ወገን ጥራሕ ንሰምዖ እንዲና ኩሉ። በቲ ካልእ ወገን ከ እንታይ ይበሃል ነይሩ? እንታይ እቲ ረኣይ ኣብቲ ካልእ ወገን ዝነበረ ክትፈልጡ ትደልዩ ሰባት፣ እዚ ኣላትኩም ኣብ ፀሃይ ፓብሊሸርስ ናይ ኢትዮጵያውያን መስለኒ ብሎስ ኣንጀለስ ሰማያዊ ኣሕቲሞማ ኣብ ኣማዞን ኣላትኩም። ብጣዕሚ ወርዚ መፅሓፍ is translated Paul Lester Stenhouse፣ annotations ከዓ by Richard Pankhurst። ሪቻርድ ባንክሀርስት ኢትዮጵያኒስት እዩ፣ ናይ ኢትዮጵያ ፈሊጣ ኣብቲ ዩኒቨርሲቲ መምህር ነይሩ መስለኒ። ናቱ መፅሓፍ እያ እዚኣ። እንታይ እያ ትብል መስለኩም? The Conquest of Abyssinia፣ ፍቱሕ ኣልሓበሻ ብዓረብኛ፣ The Conquest of Abyssinia ትበሃል። ኣብ መጨረሻ እዛ መፅሓፍ እዚኣ ከቕርበልኩም። ሸፈፍ ሸፈፍ ኣቢልካ ካብ ብዙሕ ትወስድ ኢኻ፣ ግን እቲ ዓቕሚ ዘይብልካ ጥራዝ ነጠቅ ዘይምዃን። እዚኣስ ከም ክልተ ስካላ፣ ከም ሰለስተ ስካላ ክጥቀመላ እየ፣ ዝተረፈ ግን ክመሃር እየ ኢልካ ክትሕዞ ከለኻ ጽቡቕ እዩ። እዚ ሕጂ ጽማቕ እዩ። እዚ ትሪእዎ ዘለኹም 2230 ገጽ እዩ። ሕጂ እዚ ጽማቕ እዩ። ጽማቕ ናይ ታሪኽ፣ ናይ ማስተርፒስስ፣ ናይ ብሉይ ክዳን ገለ 100 ፔጅ ኣሎ። ብዛዕባ ሆመር ከምኡ ገለ 100 ፔጅ ኣሎ። ሓድሽ ክዳን፣ ቁርኣን፣ ኣሪስቶትል፣ ፕላቶ፣ ቪርጂል፣ ኦቪድ፣ ሜሪ ዲ ፍራንስ፣ ዳንቴ ኣሊጌሪ፣ ኮሜድያ ዲቪና፣ ጆቫኒ ቦካቺዮ፣ ጆፍሪ ቻውቸር። እዚ እቲ ስርሖምን እቲ ፍልስፍንኦምን፣ ዊልያም ሼክስፒር፣ ቁርኣን፣ ገለ መለ መዓት ሳብጀክትስ ኣሎ። ብ100፣ ብ50፣ ብ90፣ ብገለ እንዳገበረ ይገልጸልካ። ስለዚ ያኒ እዚኣ እውን ናይ መገዲ እያ። ዓዲ ጥልያን ረኺባ ንነዊሕ ግዜ ናይ ኣህዛብ ኣብ ሓደ ደው ኣይብልን፣ ይቕጽል እዩ። ስለዚ ካብቲ ዘሎ ከምዚታት ምንባብ፣ ኪሪዮስ ምዃን ጽቡቕ እዩ። ኪሪዮስ ምዃን ብዛዕባ ኩሉ ነገር ክትፈልጥ ምድላይ ጽቡቕ እዩ። ገሊኡ ኣነ እኳ ፊዚክስ ከማን የንብብ ሱቕ ኢለ ፈጺሙ ይርድኣንን እዩ፣ ግን 20 ፔጅ፣ 10 ፔጅ የንብብ፣ ኮስሞቲክስ ከምዚ ኮይኑ እንታይ ዝበሃል ኳንቶም ገለመለ ምስ በሉ ሽዑ ኣይ እዚኣስ ኣይናተይን እያ ኢለ ይድርብዮ። ካልእ ሰብ ክገልጾ ክሰምዕ ከለኹ ግን ደስ ይብለኒ። ሳዕሳዕ ሓዳርካ ትርስዕ እንድዩ። ኣይንፈላለ ኣለምሰገድ ተስፋይ፣ እዚ ካብቶም ብሉጻት ጸሓፍቲ ኢለ ዘድንቖን ዘመስግኖን ጸሓፋይ እዩ። ፕሮባብሊ እንድዒ ቁጽሪ የብለይን፣ ግን ሸውዓተ ይኹን ሸሞንተ ይኹን መጽሓፍቲ ጽሒፉ እዩ። ስለዚ ሬኮርድ ኣለዎ ይብል ኣነ ኣብ ኤርትራውያን ጸሓፍቲ። ግን ብልጫ ናይ ሎሚ ዓመት ንመን ትኸይድ መስለኩም? This guy ሃይለ ስላሴ ወልዱ። ሃይለ ስላሴ ወልዱ እቲ ኣረዳድኣይ ዝነበረ ብዛዕባ ዓዋተ በዚኣ ጥራሕ 10 20 ዕጽፊ ዓብዩ ኣፍልጦይ፣ ኣፕሪሼት ክገብሮ ጀሚረ። ብዙሕ ነገራት ዘይፈልጦ ዝነበርኩ ተማሂረ ካብዛ መጽሓፍ እዚኣ። ስለዚ ከም ሓደ ምሽ ኣብ ሪኳየርመንትስ ኣሎ፣ ፕሪሬኩዚት ኣብ ኮሌጅ ገለ ክትኣቱ ከለኻ እዚኣን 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 ከተንብብ ኣለካ ኢሎም ምሽ ኣሳይን ዝገብሮ መጽሓፍቲ ኣሎ። ኣብ ፖለቲካ ናይ ኤርትራ ክዛረብ ዝደሊ እዚኣ ከየንበበ ኣፉ ይዕጾ ምበልኩ ኣነ። ግን ሕጊ ስለ ዘይክእል ኣይኮነን እምበር ነዚኣ ከየንበብካስ ብዛዕባ ናይ ኤርትራ ጉዳይ ኣይትዛረብ ምበልኩ። ምኽንያቱ እዚኣ እታ መሰረት። ቅድሚኡ እውን ኣሎ ካብ ካልእ ክትረክብ ትኽእል ኢኻ። ግን እዚኣ እታ ቀንዲ እንታይ እዮም ዝበሃል እዚ ኮምፓልሰሪ ሪዲንግ እንታይ ሽም ኣሎ ቃል ኣላታ። ሪኮመንድድ ሪዲንግ ኣይኮነን። ገለ ከምኡ ኣሎ እቲ ኮሌጃት ገለ መለ። ኤኒወይ እዚኣ ካብተን ክልበባ ዘለወን መጽሓፍቲ እያ። ምናልባት ኣብዚሐልኩም ይኸውን እቕሬታ እንዳበልኩ ከተባብዓኩም ደልየ። እዚ ዝርእዮ ዘለኹ ናይ ክልተ ቃል ናይ ሰለስተ ቃል ምልልስ ሰባት ኮይና ተሪፍና። እቲ ካልቸር ከኣኒ ኣብቲ ርእሲ ድኽመቱ ከኣኒ ረማዕ ይብል ኣሎ። ወዮ ሓደ እንተረኸበ እንታይ ኢሉኒ ሕጂ? ኦኬ፣ እዚኣ ጽብቕቲ ኤግዛምፕል እያ። ብቐዳማይ ኣብዚ ሓደ ካብዚ ቪድዮታት ዝገብሮ ሓደ ገለ ጽሒፉ፣ ሕጅስ ቁም ነገር ረኺበ ኢሉ ድዩ? ኣብ ሳሎን ሮማዕ ኢልካ ዘረባ እንታይ ቁም ነገር ኣለዎ ኢሉኒ። ሕጅስ እታ ሮማዕ እሞ ርእይዋ፣ ሮማዕ እንታይ እያ ኔጋቲቭ እያ። ኮኖቴሽን ናታስ ኔጋቲቭ እዩ። ንኣብነት ኣብዚኣ ኮፍ ኢለ ኣነ ጸብሒ እንድሕር ዝሰርሕ ኣለኹ፣ እንተ ሓሪሩስ ኣብ ሴድያ ሮማዕ ኢልካ እንተ ክስታይ ኣሕሪርካ ወይ ከ ንምንታይ ስራሕካ ዘይትሰርሕ እዩ? ግን ሴድያ ሮማዕ ኢልካ እንታይ ደኣ እሞ ክገብር? ኣብ መሬት ኮፍ ክብል፣ ኣብ መሬት ኮፍ ትብል፣ ኣብ መሬት ሮማዕ ኢልካ እምበለ። እዚ ጉድለት ናይ ካልቸር እዩ፣ ናይ ባህሊ። ኣንኤዱኬትድ፣ ኣንሪፋይንድ፣ ኮርስ፣ ሓርፋፍ። እቲ ኣተሓሳስባ ናይቲ ሰብ ሓርፋፍ እዩ፣ ልሙጽ ኣይኮነን፣ ኣይተማህረን። ኣይ ካን ቴል ካብዛ እዛ ከምዚ ዓይነት ኮሜንት ዝገብር ሰብ ፈጺሙ መጽሓፍ ንብል ኣለና፣ መጽሓፍ እንድዒ ዋላ ፓምፍሌት ከማን ዘንበበ ኣይመስለንን። ከምዚ ዓይነት ሰባት ምሽ ኣለዉ፣ ብዛዕባ ኮንስቲቱሽን ከዕልሉ ዝደልዩ፣ ምሽ ከዕልሉ ከማን ክከራኸሩ ደልዩ፣ እዚ ኮንስቲቱሽን ከምዚ ክኸውን ኣለዎ ገለ መለ ገለ መለ። እንታይ ማለት ኮንስቲቱሽን? ኮንስቲቱሽን ደኣ ሕገ መንግስቲ እፈልጣ ኢሉ ስለ ዝተኣማመነ ክፈልጥ ኣይደልን እዩ። ምክንያቱ ኩሉ ነገር ኣነ እፈልጥ እየ፣ ኩሉ በጺሐ እየ፣ ዓቕሚ ኣለኒ፣ ዝኣክል ፍልጠት ኣለኒ ስለ ዝብል ኣይጽዕርን እዩ፣ ክምዕብል ኣይጽዕርን እዩ። ኣብታ ጎረቤቱ ናይት ክላስ እንከሎ ኣይከይድን እዩ ኣብኡ። ኣብቲ ገዝኡ ምናልባት ካልእ ሰብ ዘንብብ መጽሓፍቲ ኣሎ፣ ኩት መጽሓፍቲ ሓንቲ ስሒቡስ ከምዚ ኪሪየሲቲ እንታይ ኣለዋ እዚኣ ኢሉ ከማን ኣየንብብን እዩ። እንታይ ደኣ ሮማዕ ኢልካ፣ ኮፍ ኢልካ፣ ሃምበርገር በሊዕካ፣ እዚ ከኣ ናይ ጣዕሚ ዓርገን እኮ እዩ። ትዝክርዎ እንዲኹም እንታይ እዩ ነይሩ እቲ ቅድም ሕጂ እኳ ገዲፎም ሃምበርገር እንዳበላዕካ ኣብ ኣሜሪካ ኾንካ እንታይ እዩ ሕጂ እዚ ዘረባ እዚ ካብ ሓደ ሓንጎል ዘለዎ ሰብ ወፅእ? ፕሬዚደንት ናይ ሃገር ተባሂሉ ከምኡታት ዝዛረቡ ለሓስቲ ቢያቲ ናይ ወያኔ እንታይ ዶ ገለመለ ገለመለ። ኣላህ የርሓማ ኣራራት እዮብ እንታይ ንብለን፣ እንታይ እዚ ሰብኣይ ብናውቲ ክሽነ ጥራሕ ዝዛረብ መኾስ ድስቲ ሸሓኒ ዝብልስ እንታይ ጉዱ ትብል ነይራ። ኣላህ የርሓማ። ስለዚ ከምኡ ኮይኑ ሕጅስ ነቲ ዝብለኩም ዝነበርኩ ናይ ላይብረሪ ኦፍ ኮንግረስ ንዛረብ ነርና። ቶማስ ጀፈርሰን እንታይ ግደ ነይርዎ? እቲ መጽሓፍ ተኣኪቦ ዝነበረስ ከመይ ገይሩ ሓደ ላይብረሪ ክጥሪ ከም ዝኸኣለ ክሳብ ሕጂ ሙሉእ ዓለም ዝጥቀመሉ ዘሎ ምዕባለ ናይ ኣሜሪካ፣ ስልጣነ ናይ ኣሜሪካ፣ ክሬቲቪቲ ናይ ኣሜሪካ ብዙሕ ግደ ዝተጻወተ ላይብረሪ። ተዓብ ዓርገ ናትና እንታይ ይገብር ኣሎ? ኢንላይተንድ ኣይኮነን፣ ደንቆሮ፣ ኢግኖራንት፣ ብጣዕሚ ኢንላይትንመንት ዘይፈልጥ ተንዊር። ከመይ ገይሩ እቲ ህዝቢ ይለዓል፣ ከመይ ገይሩ ብባህሉ ይለዓል፣ ኩሉ እቲ ሰብ ብሓንሳብ ተላዒሉ ሓደ ቁም ነገር ክበጽሕ ይኽእል ኢሉ። ካብ ስእሊ፣ ካብ ግጥሚ፣ ካብ ገለ እሱ እዩ እቲ ንወዲ ሰብ ሓንጎሉ ዘስርሖ። ኣርት፣ ስነ ጥበብ ዲና ንብሎ፣ ስነ ጥበብ እውን እዩ። ግጥሚ፣ ሙዚቃ፣ ስእሊ፣ ጽርበት፣ እዚ ነቲ ክሪኤቲቭ ዓቕሚ ናይቲ ወዲ ሰብ የማዕብሎ። እቲ ዝርእዮ ከዓኒ ይጽልኦ እዩ ብኡ። That is why ኣብ ሓደ ምዕቡል ዓዲ እንድሕሪ ኬድካ፣ እቲ ዝልከ ሕብሪ፣ እቲ ዝኽደን ክዳን፣ እቲ ሰብ ኩሉ እቲ ትርእዮስ ሃርሞኒ ዘለዎ ነገር ይኸውን። ቴስት የጥሪ ሰብ። ባህሉ ክምዕብል ከሎ ቴስት የጥሪ። ባህሉ እንተዘይማዕበለ ግን እቲ ቴስት ናቱ ብጣዕሚ ክስታይ እዩ ዝኸውን፣ ክሩድ፣ ኮርስ እዩ ዝኸውን። ብኡ መጠን ከዓኒ እቲ ዲስኮርስ ወይ እቲ ኮሚኒኬሽን ነንሕድና ንዛረበሉ ኣገባብ ከዓኒ ከምኡ ጥረ ይኸውን። ካልቸር ክኸውን ከሎ ሰብቲ ከንብብ ኣለዎ ኢልና፣ ስእሊ ክፈቱ ኣለዎ፣ ሚዝየም ክፈቱ ኣለዎ፣ ላይብረሪ ክፈቱ ኣለዎ፣ መፅሓፍቲ ክፈቱ ኣለዎ፣ ከንብብ ኣፕሪሼት ክገብር ሲ ክኽእል ኣሎ። ሕጂ ንኣብነት ኣብ ፓሪስ ተቐሚጡ ሓደ ሰብ ሎቭረ ሚዝየም ርእዮ ኣይፈልጥን ዋላ እንታይ ምዃኑ ይፈልጥን ዝብለካስ እንታይ ትገብሮ? እንድዒ ፍረድዎ ባዕልኹም። ኣነ ኣብቲ መኽዘን ኣብኡ ኮፍ ኢልካ ኩለን ዘን ኣብዛ ሚዝየም ዘለዋ በብሓደ ፀሓፈን ስቶክ ውሰድ ቁፀረን ኢለ ኣብኡ ምገደፍክዎ። ዓመት ካብኣ ምእንቲ ላሕ ክብል ዋላ 10 ዓመት I don't know። እዚ ሓደ እዩ። ኣብ ቶሮንቶ፣ ሚዩኒክ፣ ኣብ ዓዲ እንግሊዝ፣ ኣብ ዝኾነ ቦታ ዓዲ እንግሊዝ እሞ ከዓ ዋላ ኣብዚ እውን ኣብ ኩሉ ላይብረሪ ዘይብሉ ዓዲ የለን። ግን ኣብኡ እንዳተቐመጥካ ላይብረሪ እንድሕር ዘይትኸይድ ኮንካ፣ ሚዝየም ዘይትኸይድ ኮንካ፣ ከመይ ጌርካ ይምዕብል እቲ ኣተሓሳስባኻ፣ ከመይ ገይሩ ይምዕብል? ጽቡቕ እዩ፣ ኩሉ ግዜ ሰብ ንነፍሱ ከመሓይሽ ስለ ዝኽእል፣ እቲ መጻጻና ከዓኒ ሕማቕ ኣመጻጻ ስለ ዝኾነ፣ ተቐሪብና ስለ ዘይንወጾ፣ እንጀራኻ ክትደሊ፣ ስድራ ክትሕግዝ፣ ከም ሰብካ ክትከውን ገለ ጻዕሪ ንርኢ ኢና፣ ብዙሕ ጻዕሪ ንርኢ ኢና። እሱ ጽቡቕ እዩ። ግን እቲ ናይ ገንዘብን ናይ ጥዕናን ጥራሕ ዘይኮነ፣ ሓንጎልካ ከኣ ክዕረ ኣለዎ ምስኡ፣ ምስኡ ማዕረ ማዕረ ክኸይድ ኣለዎ። ስለዚ እዞም ብሕልፊ እዞም መንእሰይ፣ እዞም ናይ ትምህርቲ ዕድል ዝተሓረምኩም ሰባት፣ ኩሉ ግዜስ ኣብ ገንዘብን ኣብ ፓርቲን ኣብ ቀዳም መጸት ኣበይ ከድኩ፣ ስቕ ኢልካ ኣብዚ ፌስቡክ ሓንቲ ቁም ነገር ዘይትረኽበሉ ስቕ ኢልኩም ቦሮማ ኢልካ ኣለኻ ክትብሉ ተጥፍእዎ ዘለኹም ግዜ ቤት ትምህርቲ ትኸይዱ ተምሃሩ በጃኹም። ተምሃሩ። ምኽንያቱ እኩብ ድምር ናይ ኩላትና ሓንጎል ኢና ንሓደ ሃገር ዘማዕብሎ። እንተዘይኮነ፣ ገሊኣ ከም ዘላታ ጥረ እንድሕሪ ተሪፋ እቲ ሃገር ክምዕብል ኣይክእልን እዩ። ክሪቲካል ቲንኪንግ ዝበሃል ከዓኒ ብትምህርቲ እዩ ዝመጽእ፣ ብፍልጠት፣ ፍልስፍና እዩ። ሪድ ኦን ፊሎሶፊ፣ ምናልባት ቀልጢፍካ ክትርድኦ ኣይትኽእልን፣ ግን ኣፋፍኖት ይሃሉኻ። ዓለም ከመይ ትነብር ኣላ? እንታይ እቲ ፕሮፐር ኮሚኒኬሽን ምስ ሰብ፣ ኤቲክስ፣ ኤቲኬት፣ ካራክተር እንታይ እዩ? ማነርስ እንታይ እዩ? ጉድ ማነርስ እንታይ እዩ? ጠባያት፣ ሓደ ወዲ ሰብ ክህልዎ ዘለዎ ጠባያት። ሕጂ ንሕና እንታይ ኢና ንዛረብ ዘለና? እቲ ኣብ ቁሸት ወላ ኣብ ገዛና ንመሃሮ ዘለና እኩል ኣይኮንና ንመሃር ዘለና። ኢንተርናሽናል ቫልዩ ኣሎ፣ ሂውማን ቫልዩስ ኣሎ። እዚ ሂውማን ቫልዩስ ኣብ ዝኸድካ ኸድካ ሓደ እዩ። ብኩሉ መዳያት ክንምዕብል ክንክእል ኣለና። ኣተሓሳስባና ብሕልፊ፣ ኣተሓሳስባና ክቕየር ኣለዎ። እንተዘይኮነ ከምዛ ዘለናያ ንምንታይ ኢና ከም ዝኾንና፣ ንምንታይ ኢና ከም ዝኾንና ኢልናስ ኤይ ኤይ እንዳበልና ጥራሕ፣ ክሓልፈና እዩ እቲ ግዜ። ኣብ እግሪ መገድኹም ከኣ ሼር፣ ላይክ፣ ሳብስክራይብ ኣይትሕመቑ ኢኹም። ኣይትብቀቑ። ሳብስክራይብ፣ ሼር ኣብ ዋትስኣፕ፣ ዋትስዳፕ። ሰላምታ ዓዋተ ትብጻሕኩም። ተባሒርኩም ኣለኹም።